ክቡራት ተኸታተልትና ሲነማ ሰመረ ካብ ሰንበት ጀሚርና ነቶም ካብ ድሌት ምኽርን ፍልጠትን ዝለኣኩምልና ሕቶታት መልሲ እንህበሉ መደብ ምኽሪ እንተልይኩም ከም ዝጀመርና ነበስረኩም ካባና ናባና እንመዓዓደሉ መደብ ኣብ ንብሰኩፍ ረቡዕን ሰንበትን ክትከታተሉና ብኽብሪ ንዕድም ሕቶታትኩም ናብ cinemasamare@gmail.com ወይ ድማ tum.ts.88@gmail.com ለኣኹልና ምንጭታት ፍልጠትን ሓበሬታን ፈትሹ ሰብ ተሞክሮ ተወከሱ ሕቶታትኩም ድላይ ምኽርኩም ከተእንግደልኩም ድልዋት ኣለና መደብ ምኽሪ እንተልይኩም ኣብ ሲነማ ሰመረ ይኹን ምርጫኹም ክቡራት ተኸታተልትና ሲነማ ሰመረ ካብ ሰንበት ጀሚርና ነቶም ካብ ድሌት ምኽርን ፍልጠትን ዝለኣኩምልና ሕቶታት መልሲ እንህበሉ መደብ ምኽሪ እንተልይኩም ከም ዝጀመርና ነበስረኩም ካባና ናባና እንመዓዓደሉ መደብ ኣብ ንብሰኩፍ ረቡዕን ሰንበትን ክትከታተሉና ብኽብሪ ንዕድም ሕቶታትኩም ናብ cinemasamare@gmail.com ወይ ድማ tum.ts.88@gmail.com ለኣኹልና ምንጭታት ፍልጠትን ሓበሬታን ፈትሹ ሰብ ተሞክሮ ተወከሱ ሕቶታትኩም ድላይ ምኽርኩም ከተእንግደልኩም ድልዋት ኣለና መደብ ምኽሪ እንተልይኩም ኣብ ሲነማ ሰመረ ይኹን ምርጫኹም